ተዓዘብትና፣ እንቋዕ ብደሓን መጻኹም። ብሓፈሻ ተቐማጦ ከተማ ባጽዕ፣ መንእሰያት ከተማ ባጽዕ፣ ብፍላይ ድማ ብመስኮት ቴሌቪዥን ኤርትራ ትከታተሉና ዘለኹም፣ ናይ ሎሚ ውድድርና ኣብ ዞባ ሰሜናዊ ቀይሕ ባሕሪ ምስ ተቐማጦ ከተማ ባጽዕ፣ ምስ ተወዳደርቲ ዞባ ሰሜናዊ ቀይሕ ባሕሪ ክኸውን ምርኻብና። ተወዳደርትና ዝያዳ ሓይሊ ገይሮም ኣብ ካልኣይ መድረኽ ተዳልዮም እዮም መጺኦም ዘለዉ። እሞ ትሕዝቶ ምቕራብ ናብኦም እዩ። ምክትታል ከኣ ናባኹም ናብ ተዓዘብቲ ክንገድፎ ኢና። ዝኸበርኩም ተዓዘብትና፣ ኣብዚ ዝካየድ ውድድር ተወዳደርቲ ኩሉ ትሕዝቶኦም ምስ ኣቕረቡ፣ ደያኑ በቲ ዘቕረብዎ ትሕዝቶ ፍርዲ ኣብ መወዳእታ እዮም ክህቡ። እምበኣርከስ ውድድርና ብደርፊ ክጅምር እዩ። ንተወዳደርቲ ዞባ ሰሜናዊ ቀይሕ ባሕሪ ብሞራል ተቐበሉለይ። ሰናይ ምክትታል። ሰላም፣ ከመይ ውዒልና? ስመይ ኣማኑኤል ገብረሂወት እበሃል። ኣባል ጉጅለ ባህሊ ሓይሊ ባሕሪ ኣውካን። ኣቕሪበያ ዘለኹ ደርፊ ናይ ካሕሳይ በርሀ ከመስግና እየ ትብል። ኣብ 2003 ናብ 2004 መሰጋገሪ ዝተሰርሐት እያ። ልማልሞ ፈልፋሊት ማይ፣ ናይ ወጋሕታ ብራቕ ጸሓይ፣ ሕብሪ ሰማይ ቀስተ ደበና፣ ሓዚኣቶ ልበይ ወኒና። ኩመለይ፣ ኩመለይ ወደባተይ፣ ኩመለይ፣ ኩመለይ መዕረፊተይ፣ መርከብ ዶ ክብላ ከንሳፈፍ ኣብ ደረት ነብሰይ፣ መትነይ ዶ ክብላ እዛሪ ኣብ ዑደት ደመይ፣ ቅንዴል ዶ ክብላ ፋኑስ ብርሃን ዓዳሊት፣ ቅናት ዶ ክብላ ሕላገት ፍቕሪ ህይወት፣ ተዛንያ ህይወተይ ዕረፍቲ እምበር ረኺበ፣ ነበረ ኮይኑ ትምኒት ዝኣምና ሰብ ክጽበ፣ ፈሪኣይ ዳዕሮይ በሲላ ፈልፊላ ጸባ ደንበ፣ ከመስግናየ ጌና ጌና ብሓደ ኣሎና፣ ከመስግናየ ጌና ጌና ብሓደ ኣሎና። ጽቡቕ ምድላዋት ጌርካ፣ ጽቡቕ ኣቀራርባ። ኣጠቓቕማ ማይክሮፎን ብዙሕ ግዜ ንዛረበሉ፣ ጽቡቕ ምእላይ ኣተኣላልያ ጌርካሉ ኣለኻ። እቲ ድምጺ ካብዚ ካልኣይ መድረኽ ዝኸውን ትሕዝቶ ሒዝካ መጺኻ። ጸጽቡቑ እቲ እወታዊ ዝኾነ ነገር ማለት እዩ። እዚ ጽቡቕ። ኣብቲ ምንቅስቓስ ምናልባት ዋላ ዝሕል ትበል እምበር፣ ገለ ስሩዕ ነገራት ምስዚ ካልኣይ መድረኽ ዝኸይድ ክትገብረሉ ኣይምተጸልአን። ሓንቲ ከም ምኽሪ ክህበካ ዝደሊ፣ ኣብቲ ኣከፋፍታ ኣፍ ናይቶም ቫውልስ ንብሎም፣ ኩሉ ግዜ እታ ኣ ትብል ትወጽእ እያ፣ ትንጸል እያ ካብተን ካልኦት። ስለዚ ኣብኡ ውሕልል ዝበለ ኣከፋፍታ ምስተን ካልኦት ቫውልስ ከም ትሰጥም ጌርካ፣ ተነጺላ ከም ዘይትወጽእ፣ ከምዚ ግሕትን ኢላሲ ፋሕ ተብሎ ኣላ ሓደ ሓደ ግዜ፣ ኣብኡ ምስትብሃል ክትገብረሉ ጽቡቕ እዩ። ካብቲ ቀዳማይ መድረኽ ዘቕረብካዮ፣ እዚ ሕጂ ጽቡቕ እዩ። ምዕባሌታት ይርኢ ኣለኹ። ቁሩብ ከሰክፈኒ ዝጸንሐ ንዓይ፣ ኣብቲ ደርፊን ክትደርፍ ከለኻ ምንቅስቓስ በበይኑ ጸኒሑ። ምስኣ ምስቲ ናትካ ዓቕሚ ከኣ ካልእ ዜማ ዝያዳ ዝተፈላለየ ዓይነት ብራኸታት ዘለዋ ናይ ታሕትን ናይ ላዕልን ተትመርጽ ዝያዳ ምጎልሐ ነይሩ ይብል። በዚ ዘቕረብካዮ ጽቡቕ። ስመይ ሚልዮን ተኽለ ይበሃል። ኣብዚ መደብ ሽንግርዋ ኣካዳሚ ከኣ ብድምጺ ክወዳደር መጺአ ኣለኹ። እዛ ቀሪበያ ዘለኹ ደርፊ ድማ ኣይተሻቕልኒ ትብል ኮይና፣ ብድምጻዊ ዳዊት ተኽለሰንበት ሽላን ትድረፍ ማለት እዩ። ትሻቕልኒ ዳይ ክጠፊኡኒ፣ ኣይተሻቕልኒ ዳይ ክጠፊኡኒ ፍቕሪ ዓንዲ ቤተይ ኣለኹ በልኒ። ዑፈይ ብረሪ ብረሪ ዑፈይ ባሕሪ ስገሪ ሒዝኪ ልኡኽተይ ሓፍቲ ላህኒ ሓፍቲ ናይ በይነይ ረኺብክያ ሰላም በለይ ናፍቓ ኣሎ ኢልኪ ንገርለይ ዘሎ ሓሳባት ኣውሽ ልበይ ንኽትፈልጦ ኢለ ንኽትርዳለይ ወይስ ብሓቂ ናይ ናፍቖተይ ጽሒፈ ኣለኹ ኣብዛ ሰታሪተይ ገይሽ ተለው ክማልአለይ። ኣብቲ ኣተኣላልያ ናይ ድምፂ ሓደ ኣወንታዊ ዝኾነ ነገር ርእየልካ ኣለኹ። እቲ ዝዓበየ ግን ኣሰዃኹዓ ናይ ቃላት እዩ። እቶም ቃላት ኣብ ቦትኦም ልክዕ ተቐሚጦም ኣለዉ ዶ የለውን፣ ክንደይ ካብኣቶም ተዋሒጦም፣ ክንደይ ብንጹር ንህዝቢ ተሰሚዖም ዝብል ኣብ እንደርፈሉ እዋን ከም ሓደ ኣገዳሲ መልእኽቲ ክንሪኦ ይግባኣና እዩ። ስለዚ ንቐጻሊ ተኣሽሙ ክኾኑኻ ክእሉ እዮም እዚኦም እብል። ብሓፈሽኡ ግን እቲ ተውህቦ ኣሎ፣ ጽቡቕ እዩ። ሰላም፣ ከመይ ኣምሲኹም? ሽመይ ፌቨን ምሕረተኣብ እበሃል። ሒዘያ መጽየ ዘለኹ ደርፊ ድማ ከም ትቕጽል ኣላሚድካ ትብል ናይ ሄለን መለስ ኣብ 2009 ዝተደርፈት ማለት እዩ። ከም ትቕጽል ኣላሚድካ፣ ኣላሚድካ ምቁር ህይወት፣ ከም ዘይከድና ጉዕዞ ፍቕሪ፣ ጉዕዞ ተስፋ ፍቕሪ ሓልዮት፣ ሎሚ ናበይ ትዓጽፎ ማሕላ እምነት? ነቀይ ነቀይ ባይ ትበል ንምንታይ ክሕደት? ግደፍ ኢለ ካብ ፈለማ፣ ግደፍ ግደፍ ኣነ ግደፍ፣ ዘይተማሲ እንተ ኾይንካ ዝፋን ክብረይ ኣይትተናኽፍ። ሕጂ ናበይ ትዓጽፎ? ሕጂ ናበይ? ግደፍ ኢለ ግደፍ ግደፍ። ከም ትቕጽል ኣላሚድካ፣ ኣላሚድካ ምቁር ህይወት፣ ከም ዘይከድና ጉዕዞ ፍቕሪ፣ ጉዕዞ ተስፋ ፍቕሪ ሓልዮት፣ ሎሚ ናበይ ትዓጽፎ ማሕላ እምነት? ነቀይ ነቀይ ባይ ትበል ንምንታይ ክሕደት? ፌቨን፣ ንፍዕቲ። ኣብ መድረኽ ኩሉ ግዜ ዘሎ እዩ፣ ኣብ ኩላትና ዘሎ እዩ። ፍርሂ ኣሎ። ነቲ ፍርሂ ተቋጺርካ፣ ኣተንፊስካ፣ እታ ዘላትካ ኢኻ ተቕርባ ማለት እዩ። ሕጂ እቲ ምቕራብኪ ጽቡቕ እዩ። ንኻልእ ግዜ፣ ኩሉ ግዜ ክትደርፍ ከለኻ ኣብ ስምዒት ኢኻ ክትኣቱ ዘለካ። መጀመርያ ስምዒት ምስ ኣተኻ ነቲ ቅድመኻ ዘሎ ተዓዛባይ ከኣ ልክዕ ብስምዒት ይሰምዕ ማለት እዩ። ስለዚ እታ ዘቕረብክያ ጽቡቕ፣ ጽቡቕ። ከመይ ኣምሲኹም? ስመይ ሜሮን እስቲፋኖስ እበሃል። ሒዘዮ መጽየ ዘለኹ ደርፊ ራህሪ ህልው ዝብል ናይ ድምጻዊ ዮሃንስ ትካቦ ኮይኑ፣ ኣብታ ኣብ 2009 ዝተዘርግሐት ፈውሲ ልቢ ትብል ኣልቡሙ ዘሎ ደርፊ እዩ። ኣንታ ኣነስ ክኽእሎየ ተጸሚመ ከሕልፎ በይነይ ኮይነይ ብጽሒተይ፣ ግን ናትኪ ተጎደሎ ታይ ይኸውን ዘይትብሊ መማቕልተይ፣ ቅድም ዘይነበረኪ ጨኪንክለይ ራህርህለይ፣ ራህርህሉ። ራህርህለይ። ኪንዮ ሓሳብ ስግር ገደል፣ ኪንዮ እምባ እወ ተምሳል ሜዳ፣ ኣብ ልበይ ነበር ምቁር ሕልሚ ሕሰም ጋዱ ናይ ንእስነት ዕዳ። ራህርህለይ፣ ራህርህሉ ንገዛና ገጽኪ ቁሊሕ በሊ፣ ሕሰብ እሞ ኣስተንትኒ፣ ዘክር እሞ ደጊም ተጠዓሲ። ኣይንስኽን ዲኺ ሄዋንታ ዕፀ በለስ ተቐብሎ፣ ቀዳማይ ጌጋኺ ገና ኸይተዋሕጠ ኣብ ዓንከረይ እንከሎ፣ ከምቲ ንምነዮ ምስሊ ክልቴና ምስሉ ምስ ፈጠረ፣ ሕምባሻ ዓመቱ ክንዲ ብኽልተ ንሕዘሉ ማዕረ፣ ኣግዲዕክኒ ነብሰይ ክሕመሎ፣ ኣደይ ተበለስ ኣቤላየ ክብሎ፣ ዋላ ልበይ ተዘይበደለኪ ንዝግት ዓሞ ይቕረ እንዳበለልኪ፣ ኣነስ እኳ ከም ዓለመይ ነዚ ህፃን ተገደሲ፣ ሕሰብ እሞ ኣስተንትኒ፣ ዘክር እሞ ደጊም ተጠዓሲ። ኣነስ እኳ ከም ዓለመይ ነዚ ህፃናኻን ተገደሲ፣ ሕሰብ እሞ ኣስተንትኒ፣ ዘክር እሞ ተጠዓሲ። ኣነስ እኳ ከም ዓለመይ ነዚ ህፃናኻን ተገደሲ፣ ሕሰብ እሞ ኣስተንትኒ፣ ዘክር እሞ ተጠዓሲ። ሕራይ ሜሮን፣ ብሓፈሹ እቲ ዘቕረብካዮ ደርፊ ጽቡቕ እዩ። ማለት ንዝተፈላለየ ናይቲ ደራፋይ ናይ ብሓቂ ናይቲ ድምፁ ኣገባብ ኣካይዳ ኣብቲ ደርቢ ክትገልጸልና ፈቲንካ ኢኻ። ኣብኡ ዝተዓወትካ ትመስል። ሓንቲ ኩሉ ግዜ ሃይ ፒች ወይ ከዓ ኣብቲ ላዕሊ ክትወፅእ ከለኻ ነቲ ማይክሮፎን እቲ ኣጠቓቕማ ኣብቲ መወዳእታ እኳ ተጠቒምካ ኣለኻ፣ ግን ኣብቲ መንጎ ኣርሕቕ ኣቢልካ ከተስምዓና ይግባእ እዩ። ብዝተረፈ ግን ጽቡቕ። የቐንየለይ። ጽቡቕ ኣቀራርባ፣ ጽቡቕ ምቁጽጻር ድምጺ፣ ጣዕሚ ዘለዎ እዩ። ንስኻ በቲ ናትካ ኣገባብ ኢኻ ኣቕሪብካዮ። እቲ ኣቀራርባ ኸኣ ብጽቡቕ ኣቀራርባ ኣቕሪብካዮ። ነቲ ጽቡቕ ጽቡቕ ክትብሎ ኣለካ። ንንዓይ መሲጥኒ እቲ ኣቀራርባኻ፣ ኩለንትናኻ። ኣብ ገለ ገለ ቦታታት ብዙሕ እኳ ተዘይኮነ፣ ብሕልፊ እታ መወዳእታ ልክዕ ኣብታ ፒች ኣይሃረምካያን፣ ንእሽተይ ጎዲላ፣ ቀላል ኣይኮነትን። ፍርቂ ቶን ወሲኻ ጸኒሓ፣ ወሲኻ ስለ ተዓጹ፣ ሕማቕ ኣየቕረብካያን፣ ግን ንኣሽቱ ነገራት እዩ። ጽቡቕ ስራሕ። የቐንየለይ። ቀዳማይ መድረኽ ዘቕረብካያን እዚኣን ከወዳድረን ከለኹ ምስቲ ጽቡቕ ማለት እዩ። ኣነ ሕጂ ኣይተሓጎስኩን። እንታይ ዘሓጎስኩ ኣመራርጻ ደርፊ። እታ ደርፊ ልክዕ ዓቐን ናትካ፣ እቲ ናትካ ዓቕሚ ትፍትሽ ኣይኮነትን። ሕጂ ኩሉ ግዜ እንታይ እዩ? ንቕድሚት ኢና ክንስጉም ዘለና፣ ንድሕሪት ኣይኮናን። እታ ኣብ መጀመርያ መሪጽካ ዝነበርካ፣ እታ ገመል ናይ ጓልን ናይ ወድን ትደርፈ ዝነበርካ፣ እቲ ዓቕሚ ኩሉ ኣውጺእካዮ፣ ካብኡ ንላዕሊ ይጽበ ጸኒሐ ማለት እዩ። እቲ ካልእ ተባሂሉ እዩ። ሰላም፣ ከመይ ኣምሲኹም? ሽመይ ኣክረም ጀማል ይበሃል። ካብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ባጽዕ ማለት እዩ። እታ ክወዳደረላ ሒዘያ መጺአ ዘለኹ ደርፊ ድማ ናይ ኣብራር ዑስማን ኣብ 1988 ካብ ዝሰርሓ ኣልቡም ሓንቲ ካብኣ እያ ማለት እዩ። ንፋስ ከይኣትዎ ፍቕርና ትብል። ንፋስ ከይኣትዎ ፍቕርና ከይከውን ዑና፣ ክሳብ እዋኑ ዝበጽሕ ጽቡቕ ሕልምና፣ ንኻልእ ኣይትንገሪ፣ ኣይትንገሪ፣ ኣይትንገሪ ምስጢር ክልቴና። ኣፍ ደገ ናይ ልበይ ንዓኺ ተኸፊቱ፣ ትርፊ ቦታ የለን ካልእ ንኽኣቱ። ከም ድላይኪ ኣስፍሒ ናትኪ በይንኺ፣ ዝተረፈ እንተሎ ድልው እየ ክህበኪ። ልበይ ሰፊሕ እዩ ማሕደር ናይ ውሽጢ፣ ሕማቕን ጽቡቕን ኣብ ውሽጡ ዝዓቁር። ሓሳብ ከይሓጽረኒ ክገልጾ ብቓለይ፣ ገንጺልኪ ኣንብብዮ ብዝርዝር ሓሳበይ። ገንጺልኪ ኣንብብዮ ብዝርዝር ሓሳበይ። ምንም ተዋህለልኩ መደነቒ ቃላት፣ ንዓኺ በቅዕንዩ ዘለኒ ሓሳባት። ገሊጽካ ዘይውዳእ ሓበሬታ ምስልኺ፣ ዘላኳ ኣይመስለንን ትትክእ ቦታኺ። ዘላኳ ኣይመስለንን ትትክእ ቦታኺ። ንፋስ ከይኣትዎ ፍቕርና ከይከውን ዑና፣ ክሳብ እዋኑ ዝበጽሕ ጽቡቕ ሕልምና፣ ንኻልእ ኣይትንገሪ፣ ኣይትንገሪ፣ ኣይትንገሪ ምስጢር ክልቴና። ኣብቲ ናይ እስትንፋስ ሕቶ እየ ንዓይ ተራእዩኒ ዝያዳ። እተን ደርፊ ኣብታ ካልኣይቲ ፓርት ኣብኡ ነዊሕ ትኸይድ እሞ ብድሕሪኡ ግን ግዜ ክትወስድ፣ ከምቲ ኣነ ዝፈልጣ እታ ደርፊ ማለት እዩ። ግዜ ውስድ ኣቢልካ ድሓር እንደገና ከዓ እታ ካልኣይቲ ላይን ክትከዳ ከለኻ እቲ ዝሓሸ ቫራይቲ ናይታ ደርፊ እዩ ኣብታ ደርፊ ንገዛእ ርእሳ። ካልእ ክትሰምዖ ደስ ዘብል እንዲ እቲ ድምፂ፣ ግን ኣዝዮም ደቀቕቲ ብምልሕታት ኣምሲሎም ዝጎድሉ ቶናት ነይሮም። ኣቀራርባኻ፣ ኣከዳድናኻ ኣለካ እቲ ገለ ሰሓብነት፣ ካሪዝማ ንብሎ ንዓይ ማለት እዩ። እንታይ ክመኽረካ ምደለኹ፣ ብግቡእ ክትሕዞ ክትክእል ኣለካ። ይቑረጽ ኣሎ ኣብቲ ማይ ቤት፣ ከይወዳእካ ትውድእ ኣለኻ። ክትሕዞ ኣለካ እቲ ጣዕሚ ማለት እዩ። ስለዚ እቲ መቐረት፣ እቲ መሳጥነት፣ እቲ ፍሬዚንግ ንብሎ፣ ካብ ማይ ቤት ናይ ማ ቤት ትዝርግሖ ዝርግሐ ኣብኡ ክትጻወት ክትክእል ኣለካ፣ ክትፈልጦ ኣለካ እቲ ምስጢራቱ። እታ ሙዚቃ ክትሰምዓን ከለኻ መጀመርያ እታ ልክዕ ክትሕዛ ክትክእል ኣለካ። ሕጂ እንታይ እዩ ጸገማት ረኺበ ኣነ ክርኢ እንከለኹ፣ ካብተን ንኣሽቱ ጸገማት ዝነበረ ሕንቕንቕ ነይሩ እቲ ድምፂ። እቲ ልክዕ ኣከፋፍታ ናይ ድምፂ ልክዕ ኣይነበረን። ገሊኡ ትቕይሮ እቲ ኣብቲ ዜማ ማለት እዩ። ሕጂ ዝያዳ ክትሓስበሉ ኣለካ። ስለዚ ብእዝንኻ ምንባብ ኣገዳሲ እዩ ኣብ ሙዚቃ። ከመይ ኣምሲኹም? መጀመርታ ስመይ ሪም ፍስሃ እበሃል። ሒዘያ ኣቕሪበ ዘለኹ ደርፊ ኸዓ ናይ ብስራት ኣረጋይ ኮይና፣ ትዝታ ትብል። ኣብ 2015 16 ከባቢ ከም ዝተሰርሐት ፈሊጠ ኣለኹ ማለት እዩ። ትዝታ ኣሎኒ ትዝታ፣ ሕሉፍ ዝኽሪ ትዝታ፣ ከም ሓሳብ ኣምሲሉ ንድሕሪት ዝመልሰኒ ትዝታ፣ ነቲ ሕሉፍ ምዕራፍ ገጻት ህይወት ትዝታ፣ ትዝታ፣ ብሓሳበይ ደግሞ ነቲ ህሞት ትዝታ፣ ትዝታ፣ ኣብ በረኻን ዓደንጋለ ናይ ርሑቕ ስደት ትዝታ፣ ትዝታ። ትዝታ ኣሎኒ ትዝታ፣ ሕሉፍ ዝኽሪ ትዝታ፣ ከም ሓሳብ ኣምሲሉ ንድሕሪት ዝመልሰኒ ትዝታ፣ ነቲ ሕሉፍ ምዕራፍ ገጻት ህይወት ትዝታ፣ ትዝታ፣ ብሓሳበይ ደግሞ ነቲ ህሞት ትዝታ፣ ትዝታ፣ ኣብ በረኻን ዓደንጋለ ናይ ርሑቕ ስደት ትዝታ፣ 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 ብመርከብ ትዝታ ምስቲ ህዱእ ማዕበል ትዝታ፣ ሃዲአ እየ ንሳፍፍ እሞ ንውሽጢ ጥሕል ትዝታ፣ ነቲ ሕሉፍ ምዕራፍ ክግንጽሎ ትዝታ፣ ትዝታ፣ ብዓይነ ሕልናይ የስተንትኖ ትዝታ፣ ትዝታ። ሪም ፍስሃ፣ ጽቡቕ ኣቀራርባ። እታ ዜማ፣ እቲ ቅኒት ናቲ ዜማ ማይነር እዩ። ሕጂ ማይነር፣ ተፈላለየ ዓይነት ማይነር እንዲ ዘለና፣ ናይ ዓድና ማይነር ክሳብ ሕጂ ንኤርትርያን ኢሉ ዝተመዝገበ የለን። ግን ወይ ኣብ ካልእ እንታይ ይብልዎ፣ እዞም ናይ ደገ ኣቢሲንያን ሞድ ወይ ኣቢሲንያን ስኬል ተባሂሉ ይጽዋዕ እዩ። ግን ማይነር እዩ ናይ ዓድና፣ ንሕና ንጥቀመሉ። እሱ እንታይ እዩ? ከም ሓዘናዊ፣ ልክዕ እታ ኣብቲ መጀመርያ ኣብታ ቀዳማይቲ ክፋል ናታ ዜማ ክትደርፊ እንከለኺ ጽቡቕ ኣብቲ ስምዒት ትእትወካ፣ ኣብቲ ናይ ሓዘን ትኣቱ። ሕጂ ቁሩብ ኣበያ ዘላ ኣብቲ ላዕሊ ክትከዲ እንከለኺ ካብቲ ቅኒት ትወጽኢ ኣለኺ። ሕጂ እሱ ምናልባት ምስ ጸቕጢ ክኾን ይኽእል እዩ፣ ግን ዝያዳ ካልእ ግዜ ክትሓስብሉ ይላቦ። ጽቡቕ ድምጺ ኣለኪ፣ ክትቅጽሊ ኸኣ ይላበወኪ። እስከ ካብዚ ክካየድ ዝጸንሐ ውድድር ገለ ካብ ተዓዘብቲ ክረክብ እየ። ሓራይ፣ ከመይ ኣምሲኽን? እግዚኣብሔር ይመስገን። ሙሉእ ሽምክን ክትነግርኒ? ኣዜብ ካሕሳይ፣ ካብ ውሽጢ ባጽዕ። ሓራይ ኣዜብ፣ ውድድር ናይ ደርፊ ከምዚ ክትርእዮ ዝጸናሕኪ፣ ከመይ ጸኒሑ? ንመጀመርያ ግዜ እንደ ተኻፊለ ብጣዕሚ ተሓጒሰ፣ ጽቡቕ ተስፋ ንህቦም ማለት እዩ። ተወዳደርትና ከመይ ጸኒሖም? ጽቡቕ። እስከ ካብዚ ክካየድ ዝጸንሐ ውድድር ንሓደ ዕድል ተዋሂብኪ ኣሎ፣ እስከ የሕልፊ ተዝብሉኽስ ንመን መሕለፍኪ? መን ሽመ፣ መን እያ እቲኣ ጓል? ከም ቲፎዞ ማለት እዩ። እቲኣ ጓል መን ሽማ? እቲኣ ቀዳመይቲ። ፌበን ምበልኩ። ፌበን ምበልኩ ነይረ። ብጣዕሚ ጽቡቕ። ካብዞም ክወዳደሩ ዝጸንሑ ፌበን መሕለፍኩዋ ኢላ ኣላ። እምበኣርከስ ክቡራት ተዓዘብትና፣ ውድድር ናይ ደርፊ ኣብዚ ዛዚምና፣ ሕጂ ዝቕጽል ውድድር ናይ ትልሂት እዩ። ደያኑ ተዳልዮም ኣለዉ፣ ተወዳደርትና እውን ተዳልዮም ኣለዉ። ሕጂ ብቐጥታ ናብቲ ውድድር ክንሰግር ኢና። ሰላም፣ ከመይ ኣምሲኹም? መጀመርያ ሽመይ ጀዚራ ሓሰን ይበሃል። ካብ ባጽዕ ማለት እዩ። ሒዘዮ ቀሪበ ዘለኹ ንኻልኣይ መድረኽ ድማ ናይ ራሻይዳ ኮይኑ፣ ራሻይዳ ከኣ ኣብ ክልተ ንኸፍሎ፣ ራሻይዳ ባሕርን ራሻይዳ ምድርን ይበሃል ማለት እዩ። ኩሉ ብስዕስዖ ደቂ ኣንስትዮ ብኢድ ዘዘውተረ ኮይኑ፣ ብዙሕ ዲዛይን የብሉን፣ ግን ባዕልና ኣቀናቢርና ቁርተይ ዲዛይን ወሲኽና ቀሪበ ኣለኹ ማለት እዩ። تليم، تليم، وش أسوي لمحبوبي؟ تلقى الخلاوة المفاتيح عبد الله. تقوى، تقوى من تقالي وأنا عطشان وعلاق لي القطع على الدرب واشقاني. ويا وارد الماء اسقني شفيق واللي سقاني ما يخاف الله. ويا لحيومه، لحيومه حي والله ما عول أنا وبالي. وأنا ما أحسب إنك يا هوى البال تتناسي وتسمع كلام الناس يا سيدي ذيا. وأنا ما أحسب إنك يا هوى البال تتناسي وتسمع كلام الناس يا سيدي ذيا. ኣብቲ ዘቕረብክዮ ስራሕ ኣብ ክልቲአን ክፋላት፣ ኣብቲ ቀዳማይን ኣብቲ ዳሕረዋይን ክፋል፣ እቲ ተንዊዕ ይበሃል ብዓረብ፣ ለውጥታት ናይቲ ምንቅስቓስ ቁሩብ ውሕድ ኢሉ ኮይኑ ረኺበዮ። እቲ ምስ ግዜ ምስ ምንቅስቓስ ዘሎ ስጥመት ብጣዕሚ ጽቡቕ እዩ፣ ከም ኣወንታዊ ነጥቢ ናትኪ እዩ። ኣብቲ ለውጥታት ናይቲ ሳዕስዒት ግን ንነዊሕ ግዜ ክልቲአን ነዊሕ ግዜ ወሲደን። ሕጂ ብሕጽር ዝበለ መንገዲ እንተዝቐርባ ነይረን ጽቡቕ ምኾነ ነይሩ። ኣብቲ ንቕድሚት ከለኺ ትንቀሳቐሲ ከለኺ ቁሩብ ኣብኣ ግዜ ወሲድኪ እቲ የማን ጸጋም ኢልኪ ትንቀሳቐስዮ ዘለኺ ከምኡ እዩ። ዝበዝሐ ሲ ዳርጋ ንሶም ክልተ ብክልተ እየ፣ ንበይንኺ ግን ንክልተ ሰባት ኣማሊኺ ትሰርሒ ስለ ዝነበርኪ ጽቡቕ። ጀዚራ፣ ካብቲ ኣከዳድናኺ ጀሚርካ ልክዕ ነቲ ናይ ባህሊ ወይ ከዓ ናይ ራሻይዳ ኣከዳድና እቲ ጽቡቕ ኣቀራርባ እዩ ካብኡ ጀሚርካ ማለት እዩ። ብሓፈሻ ኣብቲ ስራሕ ክትኣቱ ከለኻ ኸዓ ጽቡቕ እዩ። ካብቲ እቲ ዝገበርክዮ እቲ ናይ መድረኽ ኣጠቓቕማኺ ንባዕሉ ጽቡቕ እዩ። ማለት ኣብ ሓደ ቦታ ዘይኮነ ተለዋዋጢ መድረኽ ምጥቃምኪ ንባዕሉ እውን እዚ እውን ካብቲ ጽቡቕ ዝነበረ እዩ። ካብኡ ሓሊፉ ግን እንታይ እዩ እቲ ምስ ተዓዘብቲ ክህልወካ ዘለዎ ርክብ? ምኽንያቱ ንተዓዘብቲ ተቕርቦ ክሳብ ዝሃለኻ ምስ ተዓዘብቲ ስጡም ዝኾነ ርክብ ክህልወካ ክኽእል ኣለዎ። ሰላም ዓለይኩም። ኣነ ዑስማን ዓሊ ዑመር ይበሃል። ብጻየይ ከኣ ምሳይ ዝጻወት እስማዒል ኢብራሂም ዓሊ ይበሃል። ሕጂ ከኣ ወሃብሎ ትበሃል ያታዊ ትልሂት ብኣናሆ ትድረፍ ሒዝና መጺና ኣለና። ኣራይ፣ ጽቡቕ። ብሓንሳእ ኢኹም ኣብ ሓደ ሓደ ወላ? በበይንና ኢና። ሕጂ ኢኹም ተራኺብኩም ኣብዚ? እወ። ኣብዚ ተራኺብኩም? እወ፣ ኣብ ሓጺር መዓልቲ፣ ሰለስተ መዓልቲ ገለ። እወ፣ ናይ ሰለስተ መዓልቲ ትሬን ምዃኑስ ፍልልይ ኸኣ ነይሩኩም ኣብ ክልተኹም። ወላ ኣብቲ ምልከት ናይቲ ሳሰዒት እውን እዚ ጸጋማይ ዝነበረ ሙሉእ፣ ምስ ሙሉእ ሓይሉ፣ ሙሉእ ምትእምማንካ ነይርዎ ኣብቲ ምንቅስቓስ። ንስኻ ግን ደኺምካ ዲኻ ቁሩብ ነብስኻ ድኽም ኢሉ ነይሩ ኣብቲ ምንቅስቓስ። ናይ ድኻም ድዩ ወይስ እኹል ከምቲ ዝበልካ ኣብ ሓጺር ግዜ ኸኣ ትሬኒንግ ስለ ዝገበርኩም ከኣ ምናልባት እምበርቲ ስራሕ ጽቡቕ ስራሕ እዩ ኣቕሪብኩም። ጥራሕ እንታይ እቲ ዘድልየኩም ኩሉ ግዜ ብሓንሳእ ነዊሕ ግዜ ትሬን እንተዘይገበርካ እቲ ፍልልይ ኣብ ከምዚ ዝመጽእ። ሰላም፣ ከመይ ኣምሲኹም? ሳልሕ ዑስማን፣ ሑርያ ማሕሙድ፣ ካብ ንኡስ ዞባ ግንዳዕ መጺና። ኣብዛ ሳዕስዒት ናይ ደቂ ኣንስትዮ ሳሆ ዘላትን ርእይቶ፣ ብፍላይ ኣብዛ ዘቕረብክንኣ፣ እዚኣ ክትምዕብል ትኽእል ኮይኑ ይስምዓኒ። መበቆላዊ ቅርጻን ትሕዝቶኣን ከይተቐየረ እናተዓቀበ፣ ግን ብስነ ጥበባዊ መንገዲ ገለ ጽቡቕ ነገር ክውሰኻ ክኽእል ኣለዎ በሃላይ እየ። ከምዚኣ ዘላታ ጥራይ ኢላ ክትኸይድ ኣይትኽእልን እያ። ምኽንያቱ ክትምዕብል ከም ትኽእል ካብቲ ምንቅስቓስ ናይ ኣእጋርን ናይ መንኩብን ገለ ዝሰኣለካ ነገር ኣሎ እሞ፣ ንኸምዚ እንተተሓስበሉ ጽቡቕ እዩ። ካልእ ካብኡ ሓሊፉ ተሪፉ እቲ ክዳንክን ዕጥቅኽን ብምሉኡ ጽቡቕ ምድላው ከም ዝገበርክን ዘርኢ ስለ ዝኾነ ብጣዕሚ ዝምስገን ስራሕ ኢኽን። ነታ ዘላስ ከም ዘላታ ኢኽን ኣቕሪብክንኣ ዘለኽን። ንሕና ኸኣ ካብታ ዘላ ቁሩብ ስጉምቲ ናይ ኣቀራርባ ክውሰኽ ንጠልብ ኣለና። ኣብዚ ውድድር፣ ማለት፣ ተወዳደርቲ ካብ ነዊሕ ኣትሒዞም ዝሰርሕሉ፣ ዝጽዕርሉ ዝጸንሑ እዩ። ግን ከምቲ ኣቐዲምኪ ዝበልክዮ፣ ኣብ ውድድር ገለ ሰባት ክተርፉ ናይ ግድን እዩ። ዝያዳ ኸኣ ኣብዚ ክትጠራጠረሉ ዘይትኽእል፣ ደያኑ ተመክሮ ዘለዎም ሰባት ስለ ዝኾኑ፣ በቲ ልክዕ ነጥብታት ሂቦም ኣሕሊፎሞም ወይ ኣትሪፎሞም ክብል እኽእል። ሓራይ ክቡራት ተዓዘብትና፣ ሕጂ ናብቲ ፍርዲና ክንሰግር፣ ደያኑና ክሳብ ዝዳለዉ ግን፣ ኣወል ክስዕስዕ እየ ክብለኒ ጸኒሑ። ኣወል ናብ መድረኽ። ክቡራት ተዓዘብትና፣ እምበኣርከስ ሕጂ ናብ ፍርዲ ናይ ደርፊ ክንጅምር ኢና። ኣማኑኤል ገብረሂወት ዘርእዝጊ ብትግርኛ ዝተወዳደረ ባጽዕ፣ ሚልዮን ተኽለ ደብረጽዮን ብትግርኛ ዝተወዳደረ ባጽዕ፣ ፌቨን ምሕረተኣብ ብትግርኛ ዝተወዳደረት ባጽዕ፣ ሜሮን እስቲፋኖስ ብትግርኛ ዝተወዳደረ ባጽዕ፣ ኣክራም ጀማል ብትግርኛ ዝተወዳደረ ባጽዕ፣ ሪም ፍስሃ ብትግርኛ ዝተወዳደረት ባጽዕ። ሓራይ ክቡራት ተዓዘብትና፣ ተወዳደርትና መጺኦም ኣለዉ። ደያኑ መድረኽ ንዓኹም። እቲ ዘቕረብኩሞ ስራሕ ብጣዕሚ ዝነኣድ፣ ካብቲ ኣብ ቀዳማይ መድረኽ ዝተወዳደርኩሞ ሓንቲ ስጉምቲ ንቕድሚት ኣብ ስነ ጥበብ፣ ኣብ ምምዕባለ ስነ ጥበብ ከኣ ፍሉይ ከም ትገብሩ ኣይንጠራጠርን ኢና። እዚ ሕጂ ቅድመና ዘለኹም ካባኹም ዝሓልፉ ኣለዉ፣ ዝተርፉ ከኣ ኣለዉ። ንኣሽቱ እንከለና ምናልባት ኣይንዝክሮን እምበር፣ ታተ ክንብል ከለና፣ እግሪ ክንተክል ከለና ብዙሓት ኢና ወዲቕና። ንትስእ፣ ንወድቕ፣ ንትስእ፣ ንወድቕ። ህንጡይነት ናይ ምኻድ ስለ ዝነበረና ከኣ ሎሚ ተሰኪፍናሉ ዘይንፈልጥ ብእግርና ንኸይድ ኣለና ማለት እዩ። ወላ ጎይና ሓንቲ ንኸውን ኢና። ሕጂ እንታይ ማለት እየ? ኩሉ ግዜ ኣብ መስርሕ ዘሎ እዩ፣ ምውዳቕ ኣሎ፣ ምትሳእ ኣሎ። ዘይወድቕ ኣይድልድልን ዝበሃል ከዓ ምስላ ኣለና ማለት እዩ፣ ኣቦታትና። ሕጂ ወዲቐ ኢልና ተቋሪጹ መስመር ማለት እዩ፣ እቲ ድልድል ናይ ምዕባለ ተቋሪጹ ማለት ኣይኮነን። ቀጻሊ ክንብርትዕ፣ ክንሰርሕ ዝያዳ ሓላፍነት የሰክመና እዩ። ኣብ መወዳእታ እቲ ትኾንዎ እዩ ዘገድስ እምበር፣ ሕጂ በዚ ሕጂ ተምፅዎ ነፍስኹም ከተናእሱ ወይ እቶም ዝሓለፍኩም ከዓ ነፍስኹም ክትዕብዩ ኣይኮነን። ስለዚ ናብታ ናይ ውፅኢት ክመፅእ፣ ኣማኑኤል ገብረሂወት ዘርእዝጊ ሓንቲ ንቕድሚት ውረድ። ሜሮን እስቲፋኖስ። ኣማኑኤል ዘርእዝጊ ናብ ሳልሳይ መድረኽ ሓለፍካና ኣለኻ። የቐንየልና። ሜሮን እስቲፋኖስ ኣብርሃም ናብ ሳልሳይ መድረኽ ኣይሓለፍካ ዘይኮንካሲ ሓሊፍካ። ሪም ፍስሃ ሓንቲ ንቕድሚት። ፌቨን ምሕረተኣብ ወልደስላሴ። ሚልዮን ተኽለ ደብረጽዮን። ሪም ፍስሃ ናብ ሳልሳይ መድረኽ ኣይሓለፍኪን። ፌቨን ናብ ሳልሳይ መድረኽ ኣይቀንዓኪን ኣሎ። ኣክረም ጀማል ዓብደልቃኒ ንቕድሚት። ሚልዮን ተኽለ ደብረጽዮን ናብ ሳልሳይ መድረኽ ኣይሓለፍካን። ኣክረም፣ በቲ ዘቕረብካዮ ናብ ሳልሳይ መድረኽ ሓሊፍካ። እስከ ብወገንካ በዚ ዝጸንሐ ፍርዲ ዕጉብ እየ ዶ ትብል? ብናይ ደያኑ ፍርድስ ኣነ ዕጉብ እየ ዶ ትብል ወላስ ከመይ? እወ፣ ብሓፈሽኡ ገለገለ ጉድለት ከም ዘለኒ ይርድኣኒ እንድዩ። በዚ ፍርዲ እዚ ኸኣ እቲ ጉድለታተይ ተኣሪመሉ ኣብ ካልእ እዋን ንኽመጽእ ወይ እውን ኣብቲ ስነ ጥበብ ዘለና ኣረኣእያ መሊሰ ክውስኸሉን ክበልሕን ዝቕስቅስ ነገር እዩ ኢለ እየ ዝገልጾ። ብምትራፈይ ከኣ ዋላ ሓንቲ ዝስምዓኒ ነገር የለን። ከመይ እንተልኪ፣ እቲ ዘለኒ ሃጓፋት ከዕሪ ከም ዘለኒ ዝምህረኒ ነገር ስለ ዝኾነ ማለት እዩ። ብሓፈሽኡ ንደያኑ ኩሉ ተዓዛቢ ቴንኪው ከኣ እብል ማለት እዩ። የቐንየልና ዓወት፣ የቐንየልና። ሓራይ ተወዳደርቲ ናይ ትልሂት ናብ መድረኽ ክትመጹን ኢኹም። ከማል መሓመድ ባጽዕ፣ ብሂፕ ሆፕ ዝተወዳደረ ማለት እዩ። ጀዚራ ሓሰን ብራሻይዳ ዝተወዳደረት ካብ ባጽዕ፣ ክልቲኦም ካብ ባጽዕ እዮም። ናብ መድረኽ። እንኳዕ ዳግማይ ተራኸብና። ብሓፈሻ እቲ ዝሰራሕኩሞ ስራሕ ማዕረ ክንደይ ኣብ ናይ ትልሂት ሞያ ጽቡቕ ዓቕሚ ከም ዘለኩም ዘርኢ እዩ። እቲ ዝሰራሕኩሞ ስራሕ ኸኣ ጽቡቕ እኳ እንተኾነ ምሕላፍን ምትራፍን ክህልዎ ግን እቲ ግድን እዩ ማለት እዩ። ብሓፈሻ እቲ ንሎማዓንቲ ዘቕረብኩሞ ስራሕ ጽቡቕ እዩ። እቲ ዝተዳለኹሞ ምድላዋት ከኣ እዚ ክንሪኦ ዝጸናሕና እዩ ማለት እዩ። ብከማል ብኣኻ ክጅምር። ከማል፣ ነዚ ካልኣይ መድረኽ ሒዝካዮ ዝቐረብካ ስራሕ ብሓፈሻ ምስ ውጽኢት ናይ ሰለስቴና ደያኑ ብምርድዳእ ናብ ሳልሳይ መድረኽ ኣይሰገርካን ዘለኻ። ጀዚራ፣ እቲ ሒዝክዮ ዝመጻእኪ ስራሕ ናይ ብሄረ ራሻይዳ ኣብዚ መድረኽ እዚ ብጽቡቕ ኣቀራርባ እኳ ተቕረብክዮ፣ ንዝመጽእ ግን ካብኡ ንላዕሊ ኣብዚ ዓውዲ ትልሂት ክትነፍዒ፣ ክትጽዕሪ፣ ካብዚ ዝለዓለ ኢና ካባኺ ንጽበ። ንሕጂ ግን ንሳልሳይ መድረኽ ሓሊፍኪ ኣለኺ፣ ክሓጎሰኪ። ዑስማን ዓሊ ምስ እስማዒል ሳሆ ጊንዳዕ፣ ሑርያ መሓመድ ምስ ሳሊሓ ሳሆ ጊንዳዕ። ሑርያ መሓመድን ሳሊሓ ዑስማንን ዘቕረብክንኦ ስራሕ ንመጻኢ ጽቡቕ ጌርክን ክትቅጽልኦ፣ ካባኽን ብዙሕ ዘይተበርበረ ያታዊ ትልሂታት ከተቕርባ ብምልኩዕ መንገዲ እንዳተጸበና፣ ንሕጂ ግን ናብ ሳልሳይ መድረኽ ኣይሰገርክንን። የቐንየልና። ዑስማን ዓሊ ዑመር ምስ እስማዒል ኢብራሂም ባህላዊ ትልሂታት ናይ ብሄረ ሳሆ ንምንጽብራቕ ክሳብ ሕጂ ምሳና ካብ ቀዳማይ መድረኽ ናብ ካልኣይ መድረኽ ተጓዒዝኩም ኢኹም። በዚ ሎማዓንቲ ዘቕረብኩሞ ስራሕ ግን ኣብ ሳልሳይ መድረኽ ኣይሰገርኩምን ዘለኹም። የቐንየልና። ውድድር ዞባ ሰሜናዊ ቀይሕ ባሕሪ ኣብ ከተማ ባጽዕ ክካየድ ዝጸንሐ ብኹሉ ዓይነት ውድድር ኣብዚ ዛዚምና ኣለና። እዚ ካብ ግራንድ ዳህላክ ሆቴል ክካየድ ዝጸንሐ ውድድር ሽንግርዋ ኣካዳሚ ኣብዚ ተዛዚሙ ኣሎ። ስለቲ ምሳና ሓቢርኩም ምስታፍኩም ብልቢ እንዳመስገና፣ ብሩኽ ምሸት፣ የቐንየልና።